ናፍቕቲና ኣደ ስድራ፣ ከመይ ኣለኺ ከመይ ናብራ? ኣቦይ ክፍለ ክሓድገና፣ ቅድሚ ምሟቱ ክናዘዘልና፣ ኣብ ትርኣስ ውሑጅ ንብዓትኪ፣ ረኣየኒ ደቕ ሓልዮትኪ። ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገር ኤርትራ ዝኸበረ ሰላምታና ብምቕዳም፣ ከም መቐጸልታ ናይቲ ኣብ ዝተፈላለየ ኩርናዓትን ብዝተፈላለየ ጋሽን ንመጸኩም፣ ንሎሚ እውን ከም መቐጸልታ ናቱ ሓንቲ ጋሻ ሒዝናልኩም ኢና መጺና ዘለና። ናይ ሎሚ ጋሻና ኣብ ዝሓለፈ እዋን ቅድሚ ገለ ዋርሕ ብቐዳማይ ክፋላ ሒዝናልኩም መጺና ዝነበርና ተቐማጢት ኣብ ዞባ ኤውሮጳ፣ ንጥፍቲ፣ ኣብ ንጥፈታት ናይ ሃማደኤ ንጥፍቲ ጥራሕ ዘይኮነት ድማ ከም ጸሓፊት ዞባ ደቂ ኣንስትዮ ሃማደኤ ኣብ ኤውሮጳ ማለት እዩ ኮይና ትነጥፍ ብጸይቲ ምልእተ ተወልደ ብርሃን፣ ካልኣይን መወዳእታን ክፋል ናቱ መቐጸልታ ናይ ዝሓለፈን ሒዝናልኩም መጺና ኣለና። ንምክትታልኩም ኣቐዲምና ብኣኽብሮት እናዓደምና ብቐጥታ ናብ ጋሻና ከብለኩም። ብጸይቲ ምልእተ፣ እንቋዕ ደሓን መጻእክ ንሎሚ ናብዚ ካልኣይ ክፋል። እንቋዕ ደሓን ጸናሕኩም። ከመይ ኣለኻ? የቐንየለይ በቲ ዝገበርካለይ ዕድመ። ስለዚ ነቲ ኣብቲ ቀዳማይ ክፋል ብኹሎም ኣብ ሙሉእ ዓለም ዘለዉ ንዑ ሪኦም ዝደወሉለይ ስልከይ ኣብኡ ኣቕሪብካያ መስለኒ። ዘመስገኑኒ ኣለዉ። ተመክሮይ ምግላጸይ፣ ሰባት ምዝካረይ፣ እዚ ኩሉ እዚ ኣጠቓሊሎም የመስግኖም ማለት እዩ። ሞራል፣ ዓቢ ሞራል እዩ ንዓይ። ብጣዕሚ፣ ብጣዕሚ ልዕሊ እቲ ዝሓሰብክዎ እዮም ደዊሎምለይ ክብል እየ ዝደሊ። የቐንየለይ ካብሎም ብሩኽ ቅነ ናጽነት ይብል ከኣ ምስኡ። ጽቡቕ ብጸይቲ ምልእተ። ዝኸበርኩም ሰማዕትና፣ ኣብቲ ዝሓለፈ ቀዳማይ ክፋል ብጸይቲ ምልእተ ካብ ዝበለቶ እቲ ቀንዲ ዘተኮርናሉ ማለት እዩ ንድሕረ ባይታኣ፣ ካብ ኤርትራ ከመይ ኢላ ናብ ዓዲ ጥልያን ከይዳ፣ ኣብ ዓዲ ጥልያን ከመይ ኣሕሊፋቶ እቲ ህይወት፣ ከመይ ኢላ ከ ተወዲባ ናብ ህዝባዊ ግንባር፣ ድሕሪኡ ከ ናብ ዴንማርክ እውን ቀጺላ፣ ኣብ ዴንማርክ እውን ኣይደንጎየትን፣ ካብኡ ቀልጢፋ ናብ ኖርወይ ከይዳ፣ ኣብ ኖርወይ ከ ዝሰርሓቶ ሃገራዊ ስርሓት እንታይ ይመስል፣ እሱ ጥራሕ ዘይኮነ፣ ተወዲባ እውን ድሕሪኡ ምስቲ ኩሉ ዝነበረ ንጥፈታት ኣብ ሃማደኤ ጥራሕ ዘይኮነ ኣብ ካልእ ንጥፈታት እውን ናይቲ ግንባር ማለት ናይ ህዝባዊ ግንባር ትነጥፍ ምንባራ፣ እዚ ጥራሕ ዘይኮነ ኣብ እቲ ብዞባ ኤውሮጳ ተሰይሙ ዘሎ ውዳቤታት ናይ ደቂ ኣንስትዮ ኣብ ኤውሮጳ እውን ናይቲ ዞባ ጸሓፊት ሃማደኤ ኮይና እውን ተገልግል ከም ዘላ ኣብዚ እዋን እዚ ሓቢራ ተሰናቢታትና ነይራ። ምስቲ ኩሉ ካብ ሰብዓታት ዝጅምር ክሳብ እዋናት ናጽነት ኩለን ደቂ ኣንስትዮ ኤርትራ ኣብ ዓዲ ጥልያን ከምኡ ድማ ኣብ ዓለም ኣብቲ ደገ ዝነበራ ደቂ ኣንስትዮ ሃገራዊ ቃልሲ ሰውራ ንምዕዋት ዝተጻወትኦ ልሉይ ተራ ዘርዚርናዮ ነይርና። ሎም ድማ መቐጸልቱን ናይ መወዳእታን ክፋል መጺናኩም ኣለና። ወይዘሮ ምልእተ፣ እሞ ሎሚ ከ እንታይ ክትብልና ቅድሚ ናብተን ተሰሪዐን ዘለዋ ሕቶታተይ ምስጋርና፣ ኣብቲ ቀዳማይ ዘይተናኸፍናዮ ሕጂ ክትንከፍ ነይርዎ ትብልዮ? ኣነ ብወገነይ ሰባት ረሲዐ ከይከውን ጥራሕ ይቕሬታ ሓትት። ገለ ሰባት፣ ኣገደስቲ ሰባት ገለ ግን ዳርጋ ተገሊጹ እንድዩ፣ ምድግጋም ከይከውን ይብል። እቲ ስራሕ ግን ቀጻሊ እዩ። ምኽንያቱ ሃገራውነት ልዕሊ ኩሉ ስለ ዝኾነ፣ እዛ ሃገር እዚኣ ኸኣ ክንደይ ብሉጻት ተኸፊልዋ እዩ፣ ክንደይ ሽግር ሓሊፍዋ እዩ። ስለዚ ነዚ ኩሉ ተጻብኦታት ከኣ ደቂ ኣንስትዮ ኤርትራውያን፣ መን እሞ ኣሎ ከም ደቂ ኣንስትዮ ኤርትራውያን? ንዐን ከይውሕደን፣ መቸም ንደቂ ኣንስትዮ ኤርትራውያን ከይውሕደን። ኣዴታትና እየን፣ ኣዴታትኩም እየን፣ ኣሕዋትኩም እየን፣ ኣንስትኹም እየን፣ ደቅኹም እየን። እዚአን ጀጋኑ እዚአን ከኣ ጅግና ጅግና ስለ ዝወልድ ኣፍርየን ከኣ ንዋርሳይ ይከኣሎ ኮይኖም ከኣ ሃገር የውሕሱልና ኣለዉ ማለት እዩ። ስለዚ ደቂ ኣንስትዮስ ኣብ ዝኾነ ይኹን ነገርሲ ቅሩባት እየን። ዋላ ሕጂ እንተኾነ እውን ቅሩባት እየን። ኣብ መኸተ ኣለዋ፣ ኣብ ኩሉ ኣለዋ፣ ኣብ ልምዓት ኣለዋ። ከምዚ ብዛ ሃገር ዝሰርሖ ኣብ ደገ እውን ምስቲ ስራሐን ምስቲ ኩሉ ዘለወን ናይ ናብራ ህይወት ብጣዕሚ እየን ንፉዓት ክብል እየ ዝደሊ። ብጸይቲ ምልእተ፣ ቅድም ኣብ ግዜ ሓርነት ክንሪኦ ከለና ኣዴታት ዓዲ ጥልያን፣ ከምኡ ድማ ኩለን ኣብ ደገ ዝነበራ ኤርትራውያን ኣዴታት፣ ደቂ ኣንስትዮ ብሓፈሻ ዝተጻወትኦ ተራ፣ ነቲ ቃልሲ ኣብ ምዕኳኽ፣ ኣብ ምዕዋት ዝገበርኦ ኣስተዋጽኦ፣ ኣብ ትሕቲ ዝኾነ ይኹን ኩነታት ብወለዶታት ዘይርሳዕ ተራ እየን ተጻዊተን። ናጽነት ምስ ኮነኸ፣ እዚ ቃልሲ እዚ፣ እዚ ውዳቤታት እዚ፣ እዚ ኣስተዋጽኦ እዚ ደቂ ኣንስትዮ ኣብ ደገ ዝነብራ ዝነበራ፣ ክሳብ ሕጂ እውን ዘለዋ ዘለኽን፣ ከመይ ቀጺሉ እቲ ስራሕ ብድሕሪ ናጽነት ክሳብ ሕጂ? እቲ ድሕሪ ምድስካል ቁሩብ ሰንከልከል ኢሉ ነይሩ። ደሓር ግን ከም ዳግማይ ውዳበ ገይሩ ኣብ 2002 ኣብ ጀርመን ብሓለፍቲ ናይ ሃማደኤን ከምኡ እውን ህዝባዊ ግንባር ማለት እዩ። ምክንያቱ ህዝባዊ ግንባር እዩ ንሃማደኤ ፈጢርዎ። ስለዚ ሃማደኤ እንድሕር ዘየሎ ህዝባዊ ግንባር እውን ክድልድል ኣይክእልን እዩ ማለት እዩ። ስለዚ ብኸምዚ እቲ ስራሕ ቀፂሉ እዩ። ሕጂ ዋላ ናብራ ይሃሉ፣ ኩነታት ይቀየር፣ ናፅነት ወፂና ንበል፣ ቀፃሊ እዩ እቲ መኸተ ዘሎ። ኣብ ደሞንስትሬሽን ይኹን ኣብ ፐቲሽን ይኹን ኮታ ኩሉ እቲ ነቲ ሃገር ዘድልያ ደቂ ኣንስትዮ ቅሩባት እየን። ግንባረን ክህባ እውን ቅሩባት እየን። ምክንያቱስ ጥራሕ ደቂ ኣንስትዮ ደቂ ኣንስትዮ ኢልና ዘይኮንና፣ ኣብቲ ዝሓለፈ ግዜ እውን እኮ ካብ ደገ ንውሽጢ ኣትየን ዝተቓለሳ ብፆትና ኣለዋ እየን። ሕጂ እውን እዚአን ደቂ ኣንስትዮ እዚአን ሰላም ኣብ ሰላም ኣለና፣ ኣብ ተዛማዲ ሰላም ኣለና፣ ግን ኣብ ዝኾነ ይኹን ቅሩባት እየን ደቂ ኣንስትዮ። ኣብ ዕላመአን ከዓ ምንቓ ይብላን እየን። ስለዚ በተን ደቂ ኣንስትዮ ኣብ ዲያስፖራ ዘለዋ ብምልአን ክንሕበን ይግባኣና ማለት እዩ። ብፍላይ ከዓ ሃማደኤ ተወዲበን ዝሰርሓ ምእንቲ ሃገረን ግዜአን ዘጥፍኣ፣ ገንዘበን ዘጥፍኣ፣ ዕድሜአን ዝሃባ፣ እዚ ኩሉ እዚ ተደሚሩ ውፅኢት ናይቲ ሃገር እዩ ማለት እዩ። እስከ በቲ በብግዚኡ ትገብርኦ ዝነበርክን ካብ ድሕሪ ናጽነት ክሳብ ሕጂ ኣብ ስራሓት ውዳቤታት ድዩ፣ ኣኼባታት ብምስራዕ ድዩ፣ ውጽኢታት ብምውጻእ፣ ንድራር ሓይልታት ምክልኻል ድዩ፣ ዋላ ናብ ሃገር ዝኣቱ ኣታዊታት ድዩ፣ ካብቲ ትገብርኦ ውዳቤታት እንታይ እንታይ እዩ ዝመስል፣ ብጸይቲ ምልእተ? እቲ ንገብሮ ብዙሕ እንድዩ፣ ካብ ሃገር፣ ተጨባጢ ንምዝራብ። እወ፣ ካብ ሃገር ናብ ሃገር ይፈላለ እንድዩ። ግን ንሕና ኣብ ኖርወይ ሕጂ ክብል እንተኾይና ኣብ ወራር ወያነ ስልማትና ዝሃብና፣ እቲ ዝነበረ ውፅኢት 6,000 ዶላር ሙሉአን ዝኸፈላ፣ እንደገና ብማሕበር ደረጃ ዝወፀ፣ ካልእ እትረፍ ከዓ ብዞባ ዞባ ንግደት፣ ከም ንግደት ንበሎ፣ ናይ ሓንቲ ዞባ ስዋኣ እንጀራ ኣዳልያ ሸይጣ ከዓ ንሃገር ከም ዝኣቱ ገይረን ማለት እዩ። ስለዚ ኣብ ዝኾነ ይኹን ናይ በዓል ናፅነት እንጀራ ይገዝኣ፣ ይሰርሓ፣ ይሸጥኦ፣ እንተዘይተሸጠ ኸዓ ባዕለን ይገዝኦ። ነትን ባዕለን ዘውፅኦስ ባዕለን እየን ከዓ ዝገዝኦ። እንደ ናይ ደቂ ኣንስትዮናሲ መግለፂ ይብለይን ኣነ። ኣይርብርባን እየን፣ ኣይደኽማን እየን። ድኹማት የለዋን ማለት ኣይኮናን፣ ግን ዝበዝሓሲ፣ እተን ዝበዝሓ ኣብ መትከለን ዘለዋ፣ ኣብ ሃገረን ዘለዋ፣ ኩልንትነአን ሃገረይ ዝብላ፣ ስልማተይ ዝብላ እየን። ስለዚ ኸዓ ኣብቲ ንእሽተይ ወለዶ ክተሓላለፍ እቲ ቃልሲ ይቕፅል ኣሎ ማለት እዩ። ውዳቤ ኸዓ ይቕፅል ኣሎ። ሕጂ ኸዓ እዚ ሕጂ ወለዶ ዘሎ ምዕቡል ቴክኖሎጂ ስለ ዘሎ ብዝኾነ ይኹን ብትዊተር ይኹን ብፓልቶክ ይኹን ብኻልእ ካልእ ከካትዓ እየን ዘምስያ ማለት እዩ። ስለዚ ብደቂ ኣንስትዮ ስኽፍ ዝብለኒ ነገር የብለይን ኣነ። ሓደ ካብቲ መለለዪ ሃገራዊ ምትእኽኻብና ዝኾነ ፌስቲቫላት ኣብ ደገ እውን ይካየድ እዩ። ከም መቐጸልታ ናይቲ ኣብ ውሽጢ ሃገር ዝካየድ ፌስቲቫላት ኣብዚታት ትገብርኦ ኣስተዋጽኦ እንታይ ይመስል? ሓደ ካብቲ መለለዪ ጥምረትና፣ ሓድነትና፣ መግለጺ ኤርትራዊ መንነትና እዩ እሞ፣ እስኪ እቲ ዝግበር ናይ ላዕልን ታሕትን ውዳቤታትን ንጥፈታትን ናይ ደቂ ኣንስትዮ ነዚ ፌስቲቫል እዚ ምዕዋት እስከ እሱ ግለጹሎም ተኸታተልቲ ኤርትርያ ሜድያ ኔትወርክ። ኣነ ክገልጾ እንተኾይነ እተን ፌስቲቫል ዝገብራ ሃገራት ሓንቲ ኢጣልያ ኣላ፣ ዓዲ እንግሊዝ እውን ኣለዉ፣ ሆላንድ ኣለዉ፣ ጀርመን ኣለዉ፣ ሽወደን፣ እስካንድናቭያን ማለት እዩ፣ ኖርወይ፣ ጀርመን፣ ደንማርክ፣ ሽወደን ዘጠቓለለ። ኣብዚ እተን ደቂ ኣንስትዮ ዝፃወትኦ ታራ ጥራሕ እተን ሃማደኤ ዘይኮና፣ ዋላ እተን ሃገራውያን ደቂ ኣንስትዮ እውን ንባዕለን ኣብኡ ብኮም ኮይነን ስወአን ገይረን፣ ቅጨአን ገይረን፣ ዕፉን ጠብሳ፣ እንታይ እሞ ዘይግበር ኣብኡ? ቁናኖ፣ ኣብቲ ግዜ ቀደም ቁናኖ ነይሩ እንጂ ሕጂ እውን ዝቑንና ኣለዋ። ስእሊ ዝስእላ ባንዴራ ናይ ኤርትራ ኣብ ገጻት ቆልዑት ኣለዋ። ኣታዊታት ነቲ ውድብ ማለት እዩ። ስለዚ እቲ ንጥፈታት ብዙሕ እዩ። እግረን ጠጠው ከይበላ፣ ኮፍ ከይበላ ኣዚዙ፣ እግረን እንዳሕመመን እየን ዝሰርሓ። በዓል ጀርመን ክትርእየን ከለኻ ሕጂ ስንብድ ኢኻ። ናይ ቀደም ዓበይቲ ከለዋ ኣይደኽማን እየን፣ ኣይርብርባን እየን። ኣብ መትከለን ከዓ ዘለዋ እየን። ሕጂ ቁሩብ እዚ ኮሮና ስለ ዝኾነ ኣሰናኺልዎ ጸኒሑ ኣሎ። ሕጂ ግን ክሓይሽ ተስፋ ገብር ማለት እዩ። ስለዚ ፌስቲቫልና ናይ ኩላህና ማለት እዩ። ካብ ሓደ ናብ ሓደ ዝበልጽ እዩ። ዋላ ኣብ ኣሜሪካ እውን ኣሎ፣ ኣውስትራልያ እውን ኣሎ፣ ንሪኦ ኢና። ዝተበላለጸ እዩ። ኩልኻ ደቂ ኣንስትዮ ዘይብሉ ነጸብራቕ የለን። እሰን እየን ዘወቅብኦ፣ እሰን እየን ዘጸብቕኦ፣ ኩሉ ነገር። ደቂ ተባዕትዮ የለዎም ማለት ኣይኮነን። ምናልባሽ ደቂ ኣንስትዮ፣ ደቂ ኣንስትዮ ተልና ከይስምዖም፣ ግን ኩሉ ነገሩስ ብአአን እዩ። እቲ ምኽሪ ብአን ይመጽእ፣ እቲ ሓሳብ ብአን ይመጽእ፣ ስራሕ እውን ናተን እዩ። ኣይደኽማን እየን እኮ። ግን ኣይረአን እዩ፣ ማዕረ እቲ ትሰርሖ ኸ ኣይረአን እዩ። እዚ ኣነ ዳሕራይ ኣብቲ ናይ ለወባ ከምጽኦ ኣለኒ ማለት እዩ። ክረአ ከም ዘለዎ። ብቐሊል ዝረአ ኣይኮነን ደቂ ኣንስትዮ ዝሰርሖኦ ስራሕ። እቲ ውዳቤታትና ከም ኣብ ውሽጢ ሃገር ዘሎ ውዳቤታት፣ ኣብ ደገ እውን እቲ ውዳቤታት ናይ ደቂ ኣንስትዮ ብዞባታት እዩ ዘሎ። ንስኺ ሕጂ ሓደ ካብቲ ብዞባታት ዝጥቀስ፣ ዞባ ኤውሮጳ ተባሂሉ እውን ዝፍለጥ ምትእኻብ ናይ ደቂ ኣንስትዮ ናቱ ጸሓፊት ኢኺ። እንታይ ኢኽን ትገብራ ኣብዚ ዞባ ኤውሮጳ ደቂ ኣንስትዮ? ንውድብ ተወዲብና ልክዕ ከምቲ ቅድሚ ሕጂ ዝነበርና በቲ ፕሮግራም ቻርተር ናይ ህዝባዊ ግንባር ተመሪሕና ብሃገራዊ ማሕበር ደቂ ኣንስትዮ ብቅዋም ተመሪሕና ኣኼባታት ነካይድ። ንኣብነት ደቂ ኣንስትዮ ኣብ ወርሒ ሓደ ግዜ ክእከባ ኣለወን እዩ ዝብል። ምኽንያቱ ከይንጣፋእ ኣብ ገለገለ ናይ ቦታ ጸገም ክህሉ ክእል ኣይእከባን ክኾና፣ ኣብ ዝበዝሓ ግን ይእከባ እየን። ኣብኡ ኸዓ ትምህርቲ ንወስድ፣ ዝተፈላለየ ምሁራት ንጽውዕ። ሕጂ ብፍላይ ምሁራት ኢና ንጽውዕ፣ ክኢላታት እወ ንጽውዖም። ትምህርቲ ዝህቡና ደቂ ኣንስትዮ ኣለዋ፣ ደቂ ተባዕትዮ ኣለዉ። ንጥዕናና ዝምልከት፣ ንኹልንተናና ዝምልከት፣ ናይ ቆልዑት ኣለዉ ዝያዳ ጸገም፣ ቆልዑትና ከመይ ጌርና ንኣሊ፣ ከምኡ እውን ትምህርቲ ንህብ ኢና ማለት እዩ። ስለዚ ሲ ኣብዚ ሰዓት እዚ ብጣዕሚ ጽቡቕ ዝኾነ ስራሓት እዩ ዝስራሕ ዘሎ። ንስኺ ብጸይቲ ምልእተ፣ ኣብዚ ናይ ውዳቤታት ናይ ዞባ ኤውሮጳ ከም ጸሓፊት ደቂ ኣንስትዮ ጥራሕ ዘይኮንኪ፣ ኣብቲ ዘለኽዮ፣ ኣብቲ ትቕመጥዮ ኖርወይ እውን ናይ ደቂ ኣንስትዮ ስራሕ ትሰርሒ፣ ካልእ ሃገራዊ ስራሕ ትሰርሒ። እስከ እዚ ተወሳኺ ኣብ ርእሲ ናይ ሃማደኤ ትሰርሕዮ ስራሕ ከ ካብ ቀደም ጀሚሩ ክሳብ ሕጂ እንታይ እዩ? እስቲ ኣብ ኖርወይ ኮንኪ ትሰርሕዮ ከ እንታይ እዩ? እስከ ሰማዕትና ብሩህ ክኸውን። እንታይ መሲልኩም፣ ምናልባሽ ንኹሉ ንስኻትኩም እኳ ንኣሽቱ እንዲኹም፣ ምናልባሽ ኣነ ጽንሕ ኢለ ኣቐዲመ ስለ ዝጸናሕኩ ካብ 77 ሲ ኣብ ደምካ እንድሕሪ ኣቲካ ሲ መትከል እዩ። መትከል ማለት ከኣ ህይወቶም እኳ እዮም ከፊሎም እዛ ብልጽቲ ሃገር ኣምጺኦምልና ዘለዉ። ብጀካ ኣይቅየርን እዩ። ሕጂ ምናልባሽ ሰባት ስለ ዝኾንና ኣብ መትከላት ዘይንኣምን ክንህሉ ንኽእል። ከም ሰብ ናብ ሰብ ግን እተን ንኣምን ከኣ ስጋብ መጨረስታ ነቲ ዝሓዝናዮ ዕላማ ክንቅጽሎ ኢና። እቲ ኖርወይ ትሰርሕዮ ኣብቲ ጎኒ ጎኒ እቲ ናይ ሃማደኤ ስራሕ እንታይ እዩ? ኣብ ኖርወይ ኣቐድም ኣቢለ ብዙሕ ዓመታት ከም ኣደ ወንበር ኮይነ ናይ ጨንፈር ማለት እዩ ብሃገር ደረጃ ሰሪሐ ጸኒሐ። ኣብ ዝሓለፈ ኣርባዕተ ዓመት ሓሙሻይ ይኸይድ ኣሎ ኸዓ ዋርሳይ ኮርሳና ኣለወን ንሕና ከለና ከነርእየን ኣለና ኢልና ኸዓ ብዙሕ ክስታይ ጌርና ማለት እዩ። ስለዚ ሕጂ እውን ስቲል ኣብኡ እሰርሕ ኣለኹ፣ ኣብ ኩሉ ኣለኹ። ናይ ልልየ ኣብኡ ምስቴን ሃገራውያን ኣብቲ ሃገር ዘለዎ ማሕበር ኣባላት ኢና። ፎክስ ዝበሃል ን55 ማሕበራት ዝሓቆፈ ኣብ ኣባላት ኢና። ኣብኡ ይነጥፍ እየ። ብጾተይ እውን ኣለዋ ምሳይ ዝነጥፋ። ኣብ ካልእ ካብ ብዙሕ ቦታታት ኢና ንኸይድ። ስለዚ ሲ እቲ ስራሕና ሲ ንደቂ ኣንስትዮ ምልላይ፣ ንደቂ ኣንስትዮ መንእሰያት ከዓ ክመጻ፣ ብፍላይ ከዓ ሕጂ ብዝሒ ሰብ ኣሎ፣ ክንረኽበን፣ በብዓደን ከይድና ክንነግረን፣ እቲ ጠባይ ናይቲ ዓዲ ኢንተግሬት ክገብራ ክለምድኦ፣ እቲ ቋንቋ ዋላ ተኸኣልካ እቲ ባህሊ እውን ንባዕሉ ክለምድኦ ኣለወን። ንዑ እውን ጻዕርታት ነካይድ ኢና። ስለዚ እቲ ስራሓት ብዙሕ እዩ። ከም ዝበልኩኹም ከኣ ኣብ ዝኾነ ሃገራዊ በዓላት ከኣ ኣለና ቀዳሞት ማለት እዩ። ሕራይ፣ ብጸይቲ ምልእተ፣ ከምቲ ትጠቕስዮ ዘለኺ፣ ወዮ ደኣ ሎሚ ኮይኑ ብዙሓት ቀዳሕቲ ታሪኽ፣ ቀዳሕቲ ክውንነት ይቐድሕዎ ኣሎ እምበር፣ እዚ ህዝቢ ኤርትራ ኣብ ደገ ዝገብሮ ምንቅስቓሳት፣ ውዳቤታት፣ ፈስቲቫላት፣ ሓድነታዊ ጽምዶ ይገርሞም ነይሩ። እቶም ኣብ ደገ ዘሎ ዓለማት እውን ካብ ቀደም ጀሚሩ፣ ካብ ግዜ ቃልሲ ጀሚሩ ትገብርዎ ዝነበርኩም ስራሓት ክሳብ ሕጂ። ሕጂ ግን ምስ ግዜ ምስ ግዜ ብጎረቤትና ሃገራት እውን ክቕዳሕ ጀሚሩ ዝካይዳና እምበር፣ ፍሉይ እቲ ትገብሮ ምንቅስቓስ ናይ ኤርትራውያን ኣብ ደገ ውዳቤታትኩም ይኹን ዋላ ነቲ በዓል ንምድማቕ ካብ ሓራ መሬት ዝመጹ ጉጅለ ባህልታት ዋላ ሰሚናር ዘካይዱ ሓለፍቲ እውን ትቕበልሉ ዝነበርኩም ናይ ክብሪ ስነ ስርዓት ካብ ቀደም ጀሚሩ ክሳብ ሕጂ እውን ዝቕጽል ዘሎ ምስ ኮሮና ገዲፍካ ማለት እዩ። ነዚታት ኣብ ግምት ምእታው፣ ነዚ ስራሕ እዚ ኤርትራውያን ዝሰርሕኦ ስራሓት ብኸመይ ክትገልጽዮ? እዘን ዞባ ኤውሮጳ ተባሂልክን ትጥቀሳ ዘለኽን ውዳቤታት ከ ኣብ ክንደይ ሃገራት ዘለኽን ኢኽን? እተን ሃገራት ክትጠቕስየን? ሕራይ፣ እቲ ዝበልካዮ እቲ ስራሓት ክቕዳሕ እንዲ ጀሚሩ። ሕጂ እዚ ናይ ሜድያ፣ ናይ ሓሶት ሜድያ ስለ ዘሎ ንምቕዳሑ ዲጂታል እዩ፣ ቀሊል እዩ ዝኾነ ክቕዳሕ። ግን ንሕና እቲ ቃልስና ኣይቅዳሕን እዩ። ምኽንያቱ እቲ መንነትና፣ ቃልስና፣ ዋላ ድላዮም እንተቐድሑሲ ኣብ ዝበጽሕዎ የብሎምን። ብዛዕባ እተን ኣብ ዞባ ኤውሮጳ ዘለዋ ናይ ሃማደኤ ግን ትሽዓተ ሃገራት እየን። ሓንቲ ኸኣ መንገዲ ዘላ ማለት እዩ። ብጥልያን ክጅምር፣ ጥልያን፣ ጀርመን፣ ሆላንድ፣ ዓዲ እንግሊዝ፣ ኖርወይ፣ ሽወደን፣ ደንማርክ፣ ፊንላንድ እኳ ስጋብ ሕጂ ኣትዋን ኣለዋ። እወ፣ ኣትዋን ኣለዋ። ንኣሽቱ ውሑድ ሰብ እዩ ዘሎ። ስለዚ ኩሉ ምለንሲ ትሽዓተ እየን። እዚአን ትሽዓተ ሃገራት ከኣ ስጋብ 3000 ካብኡ ዝልዕል ኣባላት ዘለዎ ኮይኑ ብቦርድ ይእከብ እዩ። ኣብ ፍሉይ እዋን ከኣ ይራኸብ እዩ። ሕጂ እዚ ኮሮና እንተዘይኮይኑ ኣብ ዓመት ሓደ ግዜ ይራኸብ። እተን ሃገራት ከኣ ባዕለን ኣብ ዓመት ክልተ ግዜ ናይ ሓባር፣ ንኣብነት ገሊአን 20፣ 30 ዘለወን ንኡሳን ጨናፍር ኣለዋ፣ ከተማታት ማለት እዩ። ስለዚ እዘን ከተማታት እዚኣተን ከኣ ይእከባ፣ ኣብኡ ብዛዕባ ኩነታተን ሃገረን ከኣ ይዛረባ ማለት እዩ። እቲ ቀንዲ ግን እቲ ውዳቤታት ኣሎ። ጽቡቕ። ኣብዚ ሕጂ እዋን ንስኺ ኣብቲ ዞባ ኤውሮጳ ናይ ደቂ ኣንስትዮ ውዳቤታት ከም ጸሓፊት ኣለኺ። ኣደ መንበር ከ መን ኣላ ኣብዚ እዋን እዚ? ብጸይቲ ንግስቲ ጸጋይ እያ። ተሓዚ ገንዘብና ከዓኒ ብጸይቲ ትርሓስ ቀለታ ትበሃል። ኣብ ስዊዝ ትቕመጥ። ኣብ ሽወደን ከኣ ከድጃ ኣደም ናይ ውዳቤ ኣላ ማለት እዩ። ስለዚ ንሕና ኣለና። ኣጋጣሚ ሓንቲ ብጸይትና ብምኽንያት ናይ ስድራ ቤት ከኣ ዘይጠዓማ ኣላ። ተጠባባቒት እውን ብጥዕና ዘይጠዓማ ኣላ። እንተዘይኮይኑ ኣርባዕቴና ግን ጽቡቕ ውህደት ኣለና። ሕጂ እኳ ተፈልየየን ቁሩብ ኣለኹ፣ ግን ክኸደን እየ ቅንይ ኢለ። እቲ ኩሉ ትገብርኦ ውዳቤታት፣ ምንቅስቃሳት፣ እቲ ሃገራዊ ስራሕ ብመንጽር እቶም ኣብኡ ዘለዉ ካልኦት ዜጋታት፣ ከምዚ ቀዲምና እውን ክንተናኽፎ ዝጸናሕና፣ ከመይ ይገልጹኽን? ከመይ ይምሰጡልክን? እዚ ኤርትራዊ ምትእኽኻብ ኣብኡ ዘሎ? ብጣዕሚ እዮም ዝገርሞም። ኤርትራዊት ጓል ኣንስተይቲ ሲ ብጣዕሚ እዮም ዝድነቑ። ምኽንያቱ ማዕረ ደቂ ተባዕትዮ እያ ትሰርሕ። ዋላ መንገዲ ረኺቦምኻ ገለ እንድሕር ተሰኪምካ ርእዮምኻ፣ ኖ፣ እስኺ ኤርትራዊት ክትኮኒ ኣለወኺ ዝብሉኻ ግዜ ነይሩ እዩ። ምኽንያቱ ደቂ ኣንስትዮስ ፍሉጣት እየን፣ ዋላ ኣብ ዝኸድካ ኺድ ዝተፈላለየ ከተማታት ማለት ሃገራት ሲ ይፈልጡና እዮም። ኣፍሪቃ ክገልጹና ከለዉ ከም ደቂ ኣንስትዮ ኤርትራውያን የለውን ይብሉ። እቶም ጸዓዱ እውን ክገልጹና ከለዉ ከምኡ ይብሉ። ምሳና ዘለዋ ሕጂ ኣለዋ እንድየን፣ በዓል ሶማል ኣለዋ፣ ካልኦት ሃገራት ኣለዋ። ከምቲ ንሕና ንገብሮ ግን ኣይኮነን እቲ ቅርጽን ኣወዳድባን። ፍልይ ዝበለ እዩ። እወ፣ ናህና ፍልይ ዝበለ እዩ። ሞር ሃገራውነት ኣለዎ። ኩልኻ ድሕሪ ሃገር እዩ። ሃገር እንድሕር ዘየላስ ዋላ ሓንቲ። ኣነ ንኣብነት ሕጂ እዚ ጸሓይ እንዳተጸለኹ ንኹሉ ህዝቢ ዮሃና ክብሎ ዝደሊ፣ እዚ ናይ ናጽነት ምስትምቓር ናይ ኤርትራ ንፋስ ኩሉ ሰብ እንተኽኢሉ ኣብቲ ዝጥዕሞ ክመጽእ፣ ዋላ ሰሙን ክልተ ቅነ ክረግጻ ኣለዎ እዛ መሬት እየ ዝብል። ጥዕና እዩ፣ ሰላም እዩ ኩሉ። ስለዚ ሃገር ስለ ዘለና ናተይ ሓበን ወሰን የብሉን፣ ሓበነይ ወሰን የብሉን። መን ኢኺ ኣቲኺ ወጺኺ ዝብለካ የለን። ተስተማቕሮ። ትማሊ ይኹን ሎሚ እቲ ንጸላእትና ዝሰዓረ ሓይሊ፣ እዚ ኣብ ደገን ኣብ ውሽጢ ሃገርን ዘሎ ውዳቤታት ናይ ህዝቢ ኤርትራ ብሓፈሻ፣ ናይ ደቂ ኣንስትዮና ድማ ከኣ ብፍላይ ሃገረይ ስልማተይ እናበላ ኣብ ደገ ዝነብራ ይኹን ኣብ ውሽጢ ዓዲ እውን ዘለዋ ደቂ ኣንስትዮ፣ ምስቲ ዘጋጠመና ኣብ ዝሓለፈ ወራር ናይ ጭፍራ ወያነ እውን እዚ ሓይሊ እዚ ስዒሩ እሞ፣ እስከ ካብቲ ኣብ ግዜ ወራር ጭፍራ ወያነ ትገብርኦ ዝነበርክን ልሉይ ወይ ፍሉይ ዝኾነ ንጥፈታት እንታይ ክትጠቕሲ ትኽእሊ? ሓደ ካብኡ ኣብ ዝሓለፈ ጠቒስክዮ ድራር ሓይልታት ምክልኻል ኤርትራ ኢልና ንሰድድ ነይርና ኢልኪ፣ ዝተፈላለዩ ውዳቤታት ምውካድ ነይሩ ኢልኪ እሞ፣ ኣብ ርእሲኡ ካብቲ ሽዑ ትገብርዎ ዝነበርኩ ኣብ ምምካት ወራር ወያነ ደቂ ኣንስትዮ ኤርትራ ዞባ ኤውሮጳ እንታይ ይመስል እስከ? እዚ ከም ዝበልኩኻ ሲ ኣብ ናይ ቆጠባ እንድዩ እቲ ቀንዲ ሓይሊ፣ ግን ንሕና ካብታ ዘላትና ሻሂ ሰቲና ንኸፍል ኢና። መሪሕነትና ይኹን ዋላ ዝኾነ ታራ ሻሂ ሰቲና፣ ሕምባሻ ኣምጺና፣ ቅጫ ጌርና፣ ከመይ ጌርና ነቲ ማሕበርና ኣደልዲልና ንሃገራውነትና ከኣ ነደልድል እዩ ዘሎ። ስለዚ ኣብ ወራር ወያነ ቅድሚ 22 ዓመት ክንብል ከለና፣ ሕጂ እውን እቲ ወራር እኮ ኣይገደፈናን፣ እቲ መኸተ ኣሎ እንድዩ። ስለዚ ኣብ መኸተ፣ ኣብ ኮሮና፣ ሕጂ ዝኸፍአ ዝነበረ ኮሮና፣ ሃገርና ከኣ ኣብ ሕማቕ ከይትወድቕ ኢልና፣ ግን ኣይወደቐትን ከኣ። ምኽንያቱ ሓያል ህዝቢ ስለ ዘለና፣ እዚ ህዝቢ እዚ ከኣ ኣብ ዝኸድካ ኬድካ ደሊኻ እዚ መሪሕነት እዚ ኣይትረኽቦን ኢኻ። ሳላ መሪሕነትናን ሳላ ውፉያት ምክልኻልናን ሰራዊትናን ኩሉ ሙሉ እቲ ተባዕ ህዝብናን እዩ ከኣ እዚ ኩሉ ተበጺሑ ዘሎ። እኽሊ የለን ገለ ክበሃል ዝሰምዕ ነይረ ቅድሚ ምምጸይ፣ እኽልታት ግን መሊኡ ኣሎ። ኣብዚ ኤርትራ ዘሎ እኽሊ እሞ ኣበይ ኣሎ? ሰዊት መዓልቲ መዓልቲ ትጠብስ፣ ኩሉ ነገር ኣሎ። እንታይ እሞ ጎዲሉ? ኣራንሺ በብዓይነቱ ሕብርታት ከማን ኣሎ። ማንጎስ ኩሉ መጺኡ ኣሎ፣ ፓፓያ ቀንዩ ነይሩ። ሕጂሲ ክሪኦ ከለኹስ ብጣዕሚ እየ ዝግረም። እዛ ሃገር እዚኣሲ ህዝቢ ከኣ ጻዕራም ህዝቢ እዩ፣ ካብ ዘለዎ ክልወጥ ከኣ ተስፋ ንገብር። ኩሉ ቀሲንና ንነብረሉ ክኾነልና ከኣ ምንዮተይ እዩ። ዘይጸዓድ ህዝቢ ዝተደመሮ ሓያል መሪሕነት ይኸውን ዕድለኛ ሃገር ዝብል ጥቕሲ ኣሎ። ምስዚ ኩሉ ህዝቢ ኤርትራ ዝሓለፎ ናይ መኸተ እዋናት፣ ሕጂ እውን ገና ስቲል ኣብ መኸተ እዩ ዘሎ ህዝቢ ኤርትራ። ብፍሉይ ክተመሓላልፍዮ ትኽእሊ፣ ነተን ኣብ ደገ እውን ካብ ግዜ ኣብ ጣልያን ዓጥልያን ዝነበራ ኣዴታት ክሳብ ሕጂ እውን ኣብ ምሉእ ዓለም ዘለዋ ደቂ ኣንስትዮ፣ ኣብ ውሽጢ ሃገር እውን ዘለዋ ደቂ ኣንስትዮ ንሓይሊ ተወፋይነተን ኣበርክቶአን ኣብ ሃገራዊ ሰውራ ይኹን ኣብ ናጻ ኤርትራ ይኹን ብኸመይ ቃላት ምገለጽክዮ እስከ ነዚ ኩሉ ድምር ፍጻሜታት እዚ? ኣነ ልዕሊ ኩሉ ህይወት እንድዩ። እቶም ብጾትና፣ ኣያታትና፣ ኣሕዋትና ከፊልና ኢና እዛ ሃገር እዚኣ ረኺብናያ። ንሕና ኸኣ ኣብ ደገ ሰሪሕና እንዲና፣ ግን ማዕረ እቲ መስዋእቲ ኣይኮነን። ስለዚ እቲ ዝሰርሕኦ እቲ ታሪኽ ክስነድ ኣለዎ፣ ከም ዝስነድ ዘሎ። ልዕለይ ዝሰርሓ ኣለዋ፣ ልዕለይ ዝገበራ ኣለዋ። ኣጋጣሚ ኮይኑ ግን ተራኺብና ኣብ ናይ ምስናድ ጫፍ እዚኣ ኸኣ ሓንቲ ማንካ እያ እምበር እቲ ዝተሰርሐ ብዙሕ ብዙሕ እዩ። ስለዚ ክገልጸን እንተኾይነ ኩለን ደቂ ኣንስትዮ ኣፍርየን እየን። እቲ ዘፍርዮ ኸኣ ክቕጽልኦ ኣለዎ እየን ዝብል። እዚ ንእሽተይ ወለዶ ኸኣ እዚ ዝረኸብናዮ ዕድል ናይ ናጽነት ክንሕብሕቦ ኣለና፣ ክንታለል የብልናን ብዝኾነ ይኹን ዓይነት። ክገልጸን እንተኾይነሲ እተን ዓበይቲ ሕጂ ዕድመ ዝደፍኣ ዘለዋ ከነኽብረን ከም ብጾትና እቲ ናተን ክብሪ ክረኽባ ይደሊ። እተን ንኣሽቱ ኸኣ ዝቕጽላ ዘለዋ ኸኣ ንዓኣን ርእየን ከኣ እቲ ወለዶ ክቕጽሎ ኸኣ ይደሊ ማለት እዩ። ከም ድሌት ናተይ ክኸውን እዩ ኸኣ፣ ዘይከውን ነገር የለን። ጥራሕ ጻዕርና ከነሕይል ኣለና። ከይጸዓርካ ዝመጽእ ነገር የለን። ሓርኮትኮት ክንብል ኣለና። ኩሉ እቲ ክንሰርሖ ዘለና ኸኣ ብመደብ ስለ ዝኾነ ብመደብ ከኣ ክንዕወት ኢና፣ ብጾትና ሒዝና ማለት እዩ። ብጾት ከኣ ኣለውና እኮ እዮም። ጀጋኑ ብጾት ኣለውና። ህግደፍ ኣሎ ብዓቢኡ፣ ኤምባሲታት ኣለውና፣ ካልኦት ኣለውና። ስለዚ ክንዕወት ምዃንና እየ ዝኣምን። ህዝባዊ ግንባር ከኣ ኩሉ ግዜ ንቕድሚት እዩ። ኣዝዩ ጽቡቕ ነገር እዩ ብጸይቲ ምልእቲ። እስከ ብቲ ዝሓለፈ ቀዳማይ ክፋል እውን እንታይ ኣልዒልና ነርና? ካብቲ ንስደት ዘምራሕክሉ፣ ኣብ ዓዲ ጥልያን እውን ኣቲኺ፣ ኣብኡ ምስ ኣተኺ እውን ዝነበረ ውዳቤታት፣ ከመይ ኢልኪ ተወዲብኪ ናብቲ ሰውራ ከም ዝኣተኺ፣ ምስ ቀጸልኪ ናብቲ ኤውሮጳ ናብ በዓል ኖርወይ እውን ስራሕ ከም ዘይገደፍክዮ፣ እኳ ደኣ ኣብ ዝለዓለ ውዳቤታት ንሰውራን ኤርትራ ናጻ ምስ ኮነት እውን ክሳብ ሕጂ ልሉይ ኣስተዋጽኦ ትገብሪ ከም ዘለኺ ምስ ኩሎም ብጾትኪ ደቂ ኣንስትዮ ጠቒስክልና እሞ፣ ናብቲ ቅድሚ ናጽነት ዝነበረ እዋናት እስከ ክመልሰኪ። ካብ ዓይኒ ሕልናኺ ዘይሃስስ ፍሉይ ፍጻሜታት ናይ ታሪኽ፣ ካብቲ ሽዑ ዘጋጥመክን ዝነበረ ስራሕ ወይ ትገብርኦ ዝነበርክን ስራሕ፣ ካብ ዓይኒ ሕልናኺ ዘይሃስስ ብፍሉይ ካብቲ ኩሉ እንታይ ትዝክሪ ኣብቲ እዋንቲ? ኣብቲ ግዜ ቃልሲሲ ዝዝክሮ፣ ሓደ ግዜ ከምዚ ዝዕደል ወረቐት ፐቲሽን ነይሩ፣ ናይ ተቓውሞ ማለት እዩ። ማይነስ 20 ከሎ ንዕድል ነርና፣ ዝቕበለና ሰብ ኣይነበረን። በረድ ማለት እዩ፣ ዛሕሊ። ሕጂ እዚ ንዓይ ኩሉ ግዜ እዝክሮ ማለት እዩ። እጋርና ደንዚዙ፣ ሽዑስ ድልየት እዩ እምበሪ፣ ከመይ ጌርካ ሰብ በቃ ተሸፊኑ ኸይድ፣ ኢዱ ብጅብኡ ኣእትዩ ኸይድ፣ ንሕና ግን ክንዕድል ኣለና ኢልና ኣነን ሓንቲ ብጸይተይና ቁሩብ ዓዲልና፣ ደሓር ግን ገዛና መጺና፣ ገዛና መጺና እውን ቁሩብ ቃንዛ ገይሩልና፣ ግን ደሓን እዩ ግን ሓሊፉ። ስለ ሃገራዊ ስራሕ እዩ። ናይ ግድን። በረድ ከይኣገመክን? እወ፣ በረድ ለማና ኩሉ ግዜ ኣሎ። ኣብ ኖርወይ እውን ኮሚታት ይካየድ ነይሩ፣ እሱ ኣብ ዴንማርክ እዩ ነይሩ። እዚ ዝብለካ ዘለኹ ከዓኒ ነይሩ እዩ። ምክንያቱ ኣብኡ ውዒልካ እውን መሊስካ ቁርሲ ሒዝካ ትኸይድ፣ ክትልምን፣ ኩሉ ክትሳተፍ ኢኻ ትደሊ ብሓፈሽኡ። ምክንያቱ ሃገር እዩ፣ ኣብነት ከኣ ትከውን ኣለካ። ምክንያቱ ብጾትና እኮ ኣብነት ኮይኖም እዮም ሓሊፎም። ስለዚ ብኸምኡሲ እቲ ህዝባዊ ግንባር ዝመሃረና ብኸምኡ ኢና ንሰርሖ ማለት እዩ። ኣብነታውያን እንተዘይኮይንካ፣ ደሓር ግሉጽነት እንተዘይብልካ እንታይ እሞ ክትሰርሕ ትኽእል? ኩሉ ነገርሲ ኣብነት ክትከውን ኣለካ። ንስራሕ ከኣ፣ ንኻልእ ዘይኮነስ ንስራሕ። ስራሕ እዩ ልዕሊ ኩሉ፣ ንዓኻ መግለጺኻ ስራሕካ እዩ፣ ካልእ ኣይኮነን። ምክንያቱ ብዙሕ ትዛረብ ትኽእል ትኸውን፣ ግን ምዝራብ ጥራሕ ዘይኮነ እቲ ስራሕ ግብራዊ ክኸውን ኣለዎ ማለት እዩ። ስለዚ ብዙሕ ተዘክሮታት ኣሎ፣ ግን ሓፈሻዊ ተዓዊትናሉ ኢና። ድኻም ከኣ ሓላፊ እዩ። ጽቡቕ። ናይ ሓደ ሃገር ሰረታት ቀጻልነት ዝረጋገጽ እቲ ሓረግ ወለድኡ ብኡ መንጽር ምስ ዝረጋገጽ እዩ። እስኽን ካብ ግዜ ቃልሲ ጀሚርክን ነቲ ሰውራ ዓዊትክን፣ ሕጂ እውን ድሕሪ ናጽነት ሃገር ኣዕዊትክን፣ ሕጂ እውን ደኺምና ከይበልክን ትቕጽላ ኣለኽን ንሃገር ዘዕውት ናይ መኸተ ስራሓት። እዘን ብሕጂ ዝመጻ ዘለዋ ተካእቲ ትውልድኸ ነቲ ናትክን ስራሕ ማዕረ ክንደይ ይለግብኦ ኣለዋ? እቲ ወኒ፣ እቲ ተወፋይነት፣ እቲ ሃገራውነት ከመይ እዩ? እቲ ሓረግ ወለዶታት ከመይ ይቕጽል ኣሎ? ጻዕሪ ይሓትት እንድዩ፣ ክንጽዕር ኣለና፣ ከነረድእ፣ ክንምህር። ግን ኣለዋ፣ ኣለዋ ብጣዕሚ ዘሐጉሳኻ፣ ካባና ዝያዳ ክሰርሓ ዝደልያ ኣለዋ። ምክንያቱ ከም ዝበልኩኻ እቲ ምውርራስ ኣሎ ማለት እዩ። ሕጂሲ ዋርሳይ እንድዮም ንዓና ደጀና ኮይኖም ዘለዉ። እዚኦም ደጀና ህና ኸዓ፣ ንሳተን ከኣ ልክዕ ከማና ማለት እዩ። ሕጂ ገለገለ ኣለዋሲ ብጣዕሚ ብጣዕሚ ዝገርማኻ ክሰርሓ ደልያ ውፍያት ኩሉ ነገር ሓሳብ ሓድሽ የምፅኣ። ስለዚስ ናይ ግድን እዩ እቲ ምውርራስ ኣሎ፣ ክቕፅል እዩ ከዓ። ኣብ ዝኾነ በዓላት ኹን ኣብ ካልእ ኹን ሓድሽ ሓድሽ እናምፃ ሃገር ዘላልያ ብዙሕ ነገር ዝገብራ ብዙሓት ኣለዋ ብጣዕሚ። ስለዚሲ ንሕናስ ስኸፍ ዝብለና ብዙሕ የለን ማለት እዩ። ግን ስኢልና ከዓ ክንዛነ ከዓ የብልናን። ነቲ ሓድሽ ወለዶ ሓድሽ ነገር ስለ ዝደሊ ነቲ ሓድሽ ከዓ እንዳረዳእኻ እቲ ዝሓለፈ ታሪክ ናይ ኣያታተን ናይ ኣዴታተን ደቂ ኣንስትዮ ኤርትራውያን ኮ ካብ ዓለምተን ዋላ እኳ ናይ ቪየትናም እምበር ናይ በዓል ኣልጀርስ እምበር ቃልስታት ኣሎ እንድዩ ናይ ደቂ ኣንስትዮ፣ ግን ከም ናይ ኤርትራውያን ደቂ ኣንስትዮ እኳ ኣይነበረን። ካብ ውሻጠ ደፊአን ወፂአን ኣብዚ ኩሉ ሃገራውነት ኣምፂአን ስጋብ ሕጂ ከዓ ቃለስ ኣለዋ። እቲ ሓዲድ ድንድል ወለዶታትሲ ብዘቕስን መንገዲ ይተኻኻእ ይቕፅል ኣሎ እዩ ክትብልና ዘለኻ? እወ፣ 100% ክብል እኽእል እየ። 100% እንተዘይበልኩ 98 ክብል እኽእል እየ። ምክንያቱሲ እወ፣ ምክንያቱሲ ክንሰርሓሉ እንድሕር ኮይና ክንሰርሓሉ ኣለና። እቲ ኣሰራርሓ ከዓ ከም ዝበልክዎ ብሕጊ እዩ ዝኸይድ። ስኢልካ ጥራሕ መፂእልካ ከም ቃሕ ዝበለካ ኣይኮነ። ሕጊ ኣለና፣ በቲ ሕጊ ተቐይድና ስለ ንኸይድ እቲ ሕግና ከዓ ፅኑዕ ናይ ሕጊ ናይ መስዋእቲ ሕጊ ናይ ሰማእታት እዩ። ኣኼባ ክንገብር ከለና ብዝኽሪ ሰማእታት ከፊትና ዝኽሪ ሰማእታት ንዓፁ። ኣብ በዓል ናፅነት ብብዝሒ ንዳለወሉ፣ 20 ሰነ ንዳለወሉ፣ ባሕቲ መስከረም ንዳለወሉ፣ እቲ ዓበይቲ በዓላት ናይ ፈንቅል ንዳለወሉ፣ ንኩሉ ኢና ንዳለወሉ። ብድሆ ክመፁ ከሎ ከዓ ከም ኣዴታት ከም ሃገራውነት ከዓ ብድሆ ቱር ከዓ ሕጂ እዚ ኮሮና ኮይኑ ግን ቁሩብ ዓንቂፁና እምበር ብጣዕሚ ፅቡቅ እዩ ዝኸይድ። ፅቡቅ። ተኸታተልቲ ኤርትርያን ሜድያ ኔትወርክ፣ ምስ ብፀይቲ ምልእተ ኣብቲ ዕላል ጥራሕ ኣተኲርና ኣብ መንጎ ኣቢልናኩም ተመሊስናኩም ኣለና። ዝንገብሮ ዘለና ዕላል ኣብ ዝሓለፈ ብቐዳማይ ክፋል ምስ ብፀይቲ ምልእተ ጌርናያ ዝነበርና፣ ሎሚ ድማ ከምቲ መብፅዓና ብኻልኣይ ክፋል ክንመፀኩም ኢና ኢልናኩም። ካልኣይን ናይ መወዳእታን ክፋል ዕላል ኢና ነካይድ ዘለና። ስለዚ ብፀይቲ ምልእተ እውን ኣብዚ ቀረባ ግዜ ድሕሪ ሳልስቲ ቢላ እዚ እናተቐርፀ ከሎ እዚ ኢንተርቪው ሕጂ ማለት እዩ ናብቲ ዝመፀትሉ ሃገር ኖርወይ ክትምለስ እያ። ብዝኾነ ግን ነዚ ኢንተርቪው እውን ኣብቲ መጀመርያ ክንቆፅሮ ከለና ኣጋጣሚ ከተማ ምስ ረኸብናያ ምምፃኣ ድማ ካብ ኖርወይ ምዃና ምስ ኣዕለለትና ኢና ነቲ ኣጋጣሚ ክንጥቀመሉ ኢልና ሽዑ ቀዳማይ ክፋል ጌርና። ሕጂ ድማ ምኻዳ ነዚ ካልኣይ ክፋል ነካይዶ ኣለና እሞ ናባኺ ክምለስ ብፀይቲ ምልእተ። ሕጂ ኪድ ኢልኪ ዝፅበየኪ ዘሎ ስራሕ እንታይ ይመስል? ናብ ምጥቕላል ገፅና እውን ንኸይድ ስለ ዘለና። ብዙሕ ኣሎ፣ ብዙሕ ኣሎ ዝፅበየኒ፣ ግን ተዳልየሉ ስለ ዘለኻ ፀገም የለን። ስለዚ ናፅነት ኣጋጣሚ ዘሕልፎ መደብ ገይረ ነይረ። ብሓደ ሓደ ቴክኒክ ግን ኣይጠዓመን። ኣብቲ ዘለኽዎ ቦታ ክሕልፎ እየ ማለት እዩ። ስለዚ ናፅነትና ፅቡቅ ክሓልፈልና። ኣጋጣሚ ሕጂ ኮሮና እንድዒ ከመይ እዩ ዘሎ ኣብኡ ኣይፈለጥኩን፣ ግን ኮሮና እንድሕር ዘየልዩ ዓቢ በዓል ዓቢ ሆል ኣለና፣ ኣብኡ ክንሳተፍ ኢና ማለት እዩ። ስለዚ ኣብ ደገ ስኽስ ካብ ግዜ ቁልዕነትኪ ጓል ዕስራታት ከለኺ ሒዝኪ ናብቲ ስደት ኣምሪሕኪ ዓዲ ጥልያን ኣቲኺ፣ ክሳብ ሕጂ እውን ኣብቲ ውዳቤታት ደቂ ኣንስትዮ ኣብቲ ሃገራዊ ስራሕ ኣለኺ። ነዚ ንኤርትራውያን ደቂ ኣንስትዮ ዝገብርኦ ስራሕ ዝዳረግ ናይ ካልኦት ኣዴታት ደቂ ኣንስትዮ ወይ ደቂ ኣንስትዮ ውዳቤታት ናይ ደቂ ኣንስትዮ ንዑ ዝመስል ምስ ናይ ደቂ ኣንስትዮ ኤርትራ ውዳቤታት ዝዳረግ ስራሕ ርኢኺ ትፈልጢ ዶ? ክሳብ ሕጂ ብዘለኽዮ ናይ ደገ ስራሕ መዋእልክስ ኣብ ደገ ስለ ዘለኺ። እወ። ብዙሕ ኣይኮነን። ኣንተይ ቁሩብ ጥቕስ ኣቢለዮ ነይረ። ኣሎ እንድዩ፣ ቃልሲ ናይ ሶማል ኣሎ፣ ናይ ካልኦት ናይ በዓል ስሪላንካ ኣሎ፣ ዝተፈላለዩ ቃልስታት ኣሎ ኣብ ደገ ናይ ደቂ ኣንስትዮ። ከም ናይ ኤርትራውያን ግን የለን። ምኽንያቱ ኤርትራዊት ጓል ኣንስተይቲ መጀመርያ ሃገር እያ ትብል። ሓንቲ ቅንጣብ ሳንቲም ከዓ ካብቲ ዝኾነ ይኹን ክትረክብ ኢላ ኣይትኸይድን እያ። እሳ ብገንዘብ እያ ትሰርሖ፣ ብጉልበታ እያ ትሰርሖ፣ ብኩሉ እንትና እያ ትሰርሖ። ክዕወት ከዓ ላዕልን ታሕትን እያ ትብል። ስለዚ ተዓዊቱ እንድዩ ዝሓለፈ፣ ሕጂ እውን ክዕወት እዩ። እቲ መስርሕ ከዓ ቀጻሊ እዩ። ብፍላይ ካብ ትገብርኦ ውዳቤታት ፍሉይነቱ ኣብኡ ምትኳር ማለት እዩ። እወ፣ ውዳቤታት ክንብል ከለና እኮ ዓዲ ዓዲ እንዳኸድና ብገንዘብና ንኸይድ ማለት እዩ። ክንዲ ሆቴል ንሕዝ ከዓ ኣብ ገዛ እንዳሰብ ኢና ንሓድር። ልክዕ ከምቲ ግዜ ቃልሲ ኣነ ዝገብሮ ማለት እዩ። ካልኦት ብፀተይ እውን ከምኡ። ኣብ ገለገለ ኣኼባታት ግን ናይ ቦርድ ክኸውን ከሎ ኣብ ጀርመን ነርና። ሕጂ እኳ ዝቕርብ ግዜ ኣብ ጥልያን ኢና ነርና። ከምኡ ንእከብ እምበር ከም ዝበልኩኻ እዩ። ኣበይ ኣላ ሕስርቲ ሰልዲ ዘይተውፅእ ከዓ ንጎይ ማለት እዩ። እዚ ፅቡቕ ነገር እዩ ምልእተ። እሞ እቲ ዕላል እናጠቓለልና ክንከይድ፣ ኩሉ ግዜ ወዲ ሰብ እውን ዝፅበዮ እንታይ ኣሎ ካብ ሓደ ወዲ ሰብ፣ ኣብቲ ማሕበራዊ ህይወት ዝበሃል ኣሎ። ኣብዚ እዋን እዚ ኣብ ደገ ኖርወይ ትነብሪ ኣለኺ፣ ኣብቲ ኣካል ሃገራዊ ምንቅስቓሳት እውን ትሳተፊ ኣለኺ፣ ውዳቤታት ደቂ ኣንስትዮ ጸሓፊት ዞባ ኤውሮጳ ኢኺ። ኣብዚ እዋን እዚ በዓልቲ ሓዳር ኢኺ፣ ግን ክንደይ ደቂ ኣለዉኺ? በዓል ቤትኪ መን ይበሃል? እዚታት እስኪ ንተኸታተልቲ ኤርትርያን ሜድያ ኔትወርክ ዝጽበይዎ ነገር እንድዩ፣ ዕልል ከተብልዮም ብዛዕባ ታሪኽ ህይወትኪ ድሕረ ባይታኺ። ኣቐድም ኣቢለ ጠቒሰ ነይረ እንድየ፣ ግን ክደግሞ እየ። ኣነ ተመሪዐ ኣብ 79 ኣብ ጥልያን እየ ተመሪዐ ማለት እዩ። ኣብ ህዝባዊ ግንባር ተመሪዐ፣ ድሓር ኣብ ቤተ ክርስቲያን እውን ተመሪዐ። ባህሊ ስለ ዝኾነ ግን ኣብ ህዝባዊ ግንባር ከኣ ሽዑ መርዓ ስለ ዝነበረ ብህዝባዊ ግንባር እየ ተመሪዐ ማለት እዩ። እወ፣ ኣብ ቤት ጽሕፈት ከይደ ስዉእ ዓንድኪኤልን ድሓር ከኣ ማንታ ቆልዑት ኣብ ዓመተይ ወሊደ ማለት እዩ። ኣብቲ ግዜ እቲ ሕጂ እቲ ኣብ ውሽጥኻ ዘሎ ሕልና ወርሒ ሓራስ ምሽ ኮፍ ትብል ገለ፣ ኣነ ግን ወርሒ ከማን ኣይጸናሕኩን፣ ኣኼባ ከይድ ነይረ። ናይ ዓረብያ ናይ ማንታ ሒዘ እኸይድ ነይረ። ወድን ጓልን ወሊደ። እታ ጓል ሕጂ ተመሪዓ ክልተ ወሊዳ፣ እቲ ወዲ ግን ዮሴፍ ሽሙ መጽሓፍ ይሓትም እዩ፣ ብዙሓት እውን ይፈልጥዎ እዮም። ኡርባን ሌጀንድ ዝብል መጽሓፍ ይሓትም ኣሎ ማለት እዩ። ኩሎም ክንደይ እዮም ደቅኺ ሕጂ? ሰለስተ፣ ሓደ ኸኣ ንእሽተይ ኣሎ፣ ኣብርሃም ሽሙ። ኩሎም ኣወዳት እዮም? ናይ ሓንቲ ጓል ክልተ ወዳት። እቶም ማንታ ወድን ጓልን እዮም፣ እቲ ሓደ ኸኣ ወዲ እዩ። ጽቡቕቲ ነጥቢ ደምጻኺ። ምስ ሓረስኪ እዞም ማንታሲ ኣብ ክንደይኪ ኢኺ ናብቲ ሃገራዊ ስራሕ ከይድኪ? ነቲ ናይ ሕርሲ ክስታይ እውን ብዙሕ ኣብ ገዛ ኮፍ ከይበልኪ ድሕሪ ክንደይ ከይድኪ ናብቲ ሃገራዊ ስራሕ? ድሕሪ ወርሒ ድዩ ገለ እዝክሮ እየ። እወ፣ ምኽንያቱ ኣብቲ ሓንጎልካ ስለ ዘሎ ብዘይቲ ኣብቲ ውዳቤ ዘለካ ኣብ ኣእምሮኻ እሱ እዩ። ስለዚ እሱ ስለ ዝኾነ ቀልጢፈ ከይደ እዝክሮ እየ። ደቀይ እውን የሳትፎም ነይረ፣ ጥርሙስ ንእረ፣ ናይ ቢራ ንሃገር ክኸውን እንዳበልና ሓደ ግዜ እውን ኣብ ጋዜጣ ወፂኦም ነይሮም። ባዛር ናይ መፃወቲኦም ሸይጦም ከም ዘበርክቱ ከምኡ ገብር ነይረ። ሕጂ ግን ዓብዮም እዮም። ብዙሕ ኣብቲ ክስታይ ግን እዚ ዝበልኩኻ መፅሓፍ ዝሓትም ሓይሉ ብስእሊ እዩ፣ ግን ኣብዚ ሃገሩ ክነጥፍ ከዓ ፃዕርታት የካይድ እየ። ኣምባሳደር ናይ ማንዴላ ኮይኑ ይሰርሕ፣ ኣምባሳደር ሃገሩ ክኸውን ብርእሲ ንእግረ መንገዲ ይላወ ማለት እዩ። ኩሉ እቲ ሕልሚ፣ ኩሉ እቲ ትልሚ ንሃገር እዩ። ካባኻ ሓሊፉ ሕጂ እውን ሲ እቲ ሰረት ናብ ደቅኺ እውን ከም ዝተወራረሰ ከም ዘሰጋገርኪ ኢኺ ትሕብርና ዘለኺ እሞ፣ ዕድምትና ከምቲ ኮይንኪ ዝደልዮ ኣይኮነን፣ ግን እሳቶም ዝደልይዎ ከኣ ኣሎ እንድዩ እምበር፣ ዋላ ደቂ ጓለይ ከማን ኣብዚ ናይ ኮሮና ናይ በርስደየን ገንዘብ ሕጂ እታ ሓንቲ 23 እያ ተወሊዳ። ኮሮና ከኣ ሽዑ ስለ ዝነበረ ንኮሮና ንኤርትራ ከወፍየ ኢለን 1000 ኮሮና ወፍየን። ናይ በርስደየን ገንዘብ ማለት እዩ። ስለዚ ሲ እቲ ጻዕርታት ሲ ስእሊ ክትህብ ትደሊ ኢኻ። ሃገር ክመርሑ ኣብዚ መጺኦም ከኣ ከም ድላዮም ክስታይ ክገብሩ ከኣ ተስፋ ኣለኒ ማለት እዩ። ሃገራውያን እዮም። እተን ካብ ቅድም ነቲ ሰውራ ዘታትያ ዝነበራ ካብ ኣዴታት ዓዲ ጥልያን ብፍላይ ኢልና ንጠቕሰን በብግዜኡ ሓሊፈን ሕጂ እውን ይሓልፋ ኣለዋ። እስከ ገለ ካብተን ትዝክርየን ኣለዋ ዶ በስማተን ትጠቕስየን? ካብተን ንመጀመርያ ግዜ ዝወደባኺ ኣብ ኣጋ ምውዳእና እንታይ ትጠቕስየን ካብኣተን ትዝክርየን እንተኽኢልኪ? ገለገለ ሰባት ሓሊፈን እንድየን ዝበዝሓ፣ ብፍላይ ኣብ ጥልያን ንስብ ብዙሓት እየን መይተን ብጾትና ሓቂ ዘረባ። ግን ገለ ኸኣ ኣለዋ፣ በዓል ኣብርሀት ሰጊድ ኣለዋ ኣብዚ ዓዲ፣ ኣብዚ እንዳ ኮርያ ትቕመጥ፣ ካልኦት እውን ኣለዋ። ስለዚ ሲ ዝበዝሓ ግን ዝሓለፋ እየን። ኣለዋ ኸኣ ሓደ ሓደ ኣለዋ፣ ኣብ ቦሎኛ ኣለዋ፣ ኣብ ኖርወይ እውን ኣለዋ። በዓል ወዘነት ገብረ ዝበሃላ ኣብ ጥልያን ዝነበራ ኣለዋ፣ ካልኦት ከኣ ኣለዋ። ጽቡቕ። እሞ ብጸይቲ ምልእተ ተወልደብርሃን፣ ንክልተ ክፋላት ብተኸታታሊ ምስ ኤርትርያን ሜድያ ኔትወርክ ክትገብርዮ ዝቐነኺ ትሕዝቶታት ቃለ መጠይቓት ናብ ምዝዛምና ኢና እሞ፣ ኣብ መወዳእታ ከተመስግንዮም ትደሊ ኣካላት ወይ ክትብልዮ ትደሊ፣ ምስቲ ኩሉ ካብ ግዜ ቃልሲ ጀሚሩ ክሳብ ሕጂ ተካይድኦ ዘለኽን ሃገራዊ ስራሕ ብምትእስሳር እውን ክበሃል ኣለዎ፣ ክምስገና ኣለወን፣ ክምስገና ኣለዎም፣ ክምስገኑ ኣለዎም ትብልዮም ነጥብታት ብምጥቕላል፣ እቲ ዕድል ናባኺ ክንህበኪ ኣብ መወዳእታ እንታይ ትብሊ? መጀመርያ ንዓኹም እየ ዘመስግነኩም፣ የቐንየለይ። በጋጣሚ ተራኺብናስ ኣብ ከምዚ ክስታይ ምዃንና ብጣዕሚ የመስግነኩም ማለት እዩ። ብፍላይ ከኣ ንዮናስ ኣብርሃም ገረኣልፋ ምስ መሳርሕቱ ማለት እዩ። እቲ ቀጺለ ከኣ ሓፈሻዊ ማለት እዩ። ንሕና ሰሪሕና፣ ከም ሰብና ኢና ሰሪሕና። እቲ ምምስጋን ኣድላይነት የብሉን እንድዩ፣ ግን ከም ሰብ ክትከባበር ከኣ ኣለካ። ምክብባር ዝበሃል ኣሎ። ስለዚ ነተን ዝሰርሓ ደኺመን ዘለዋ ሕጂ ደቂ ኣንስትዮ ንዐአን ክንኣሊ ኣለኽን ዶ ክንብል ከም ብጾትና፣ እዚ ሓደ እዩ። እቲ ካልእ ከኣ ዝኾነ ሰብሲ ክከባበር ኣለዎ። እንድሕር ተኸባቢርና ሓድነትና ኣትሪርና ጥራሕ ኢና ነቲ ቀጻሊ ወለዶ ኸኣ ነማእዝኖ ማለት እዩ። ስለዚ እዚ ጥራሕ እየ ክብል ዝደሊ። ብሩኽ ቅነ ናጽነት ንኹሎም ዓበይቲ ኣካላት ወይ ኩሎም። ኣመስግንዮም ትደሊ እወ፣ ኩሎም ሓለፍትና ኸኣ ከመስግኖም ደሊ። ኤምባሲታትና፣ ካልኦት ኣለዉ፣ ቤት ጽሕፈታት ዝሰርሑ ኣለዉ፣ ሓለፍቲ ናይ ህግደፍ ኣለዉ። እቶም መንእሰያት ከኣ ነቲ ዝሓለፈ ታሪኽ ተወኪሶም ክብርታት ናይ ሰብ ክሕልዉ ኸኣ ጽቡቕ እዩ ይብል ንእግረ መንገደይ። እሞ፣ ብጸይቲ ምልእተ ተወልደብርሃን ተቐማጢት ሃገረ ኖርወይ፣ ከምኡ ድማ ጸሓፊት ዞባ ኤውሮጳ፣ ጸሓፊት ሃማደኤ ዞባ ኤውሮጳ፣ ንተኸታታሊ ክልተ ክፋላት ዕድምትና ኮይንኪ፣ ካብቲ ዝሓለፍክዮ ውህሉል ተመኩሮታት፣ ኣብ ስራሓት ሃማደኤ ማለት እዩ፣ ኣብ ውዳቤታት ሃማደኤ፣ ኣብ ንጥፈታት ሃማደኤ፣ ኣብ ሃገራዊ ስራሕ ሃማደኤ፣ ካብ ግዜ ቃልሲ ክሳብ ሕጂ እውን ብዘይምሕላል ንእተበርክትዮ ዘለኺ፣ ብሓፈሻ ድማ ንእተበርክትኦ ዘለኽን ደቂ ኣንስትዮና ኣብ ደገ ኣመልኪትኪ፣ ብውክልና ኣጋጣሚ እውን ብዕረፍቲ መጺኺ ኣብ ኣስመራ ረኺብናኪ፣ ነዚ ቃለ መጠይቕ ፍቓደኛ ኮይንኪ ንተኸታተልቲ ኤሪትሪያን ሜድያ ኔትወርክ ዝሃብክልና ሓበሬታ ደጊምና ደጋጊምና ብስም ኩሎም ተኸታተልቲና ኣዚና ኢና ነመስግነኪ። ብቐጻሊ ኣብ ትገብርኦ ስራሕ ኩልኽን ደቂ ኣንስትዮ ኤርትራ ኣብ ዞባ ኤውሮጳ ኮይንክን ትሰርሕኦ ዘለኽን ድማ ዓወትን ኣሳልጦን ንምነየልኪ። ጸሓፊት ሃማደኤ ዞባ ኤውሮጳ ኢኺ ዘለኺ ኣብዚ እዋን እዚ እውን ብቐጻሊ እውን ዝያዳ ዕቤት ንምነየልኪ። ኣዚና ነመስግን ደጊምና። Thank you። የቐንየልና። ሕራይ። ንዓኹም ነመስግን። ሕራይ ብጸይቲ ምልእተ። እሞ ዝኸበርኩምን ዝኸበርክን ተኸታተልቲ ኤሪትሪያን ሜድያ ኔትወርክ፣ ንተኸታታሊ ክልተ ክፋላት፣ ምስ ብጸይቲ ምልእተ ተወልደብርሃን ኣብቲ ሕሉፍ ቃልሳን ብሕጂ እውን ተካይዶ ዘላ ናይ መኸተ ስራሕን ኣብ ዞባ ኤውሮጳ ከም ጸሓፊት ሃማደኤ ደቂ ኣንስትዮ ኮይና ዝገበረቶ ስራሕን ብሓፈሻ ድማ ኣብ ግዜ ቃልሲ ክሳብ ሕጂ ዝተጻወተቶ ተራ ዝገበርናዮ ዕላል በዚ ዛዚምና ኣሎና። ኣብ ዝመጽእ እዋን ድማ ብኻልእ ፍልይ ዝበለ ትሕዝቶ ክንራኸብ ኢና። ክሳብ ሽዑ ኣብዚ ዘለኹሞ ሰላም ሰፎነ ቅነ ብምምናይ ንሰናበተኩም ዘለና። ብምድላውን ብምቕራብን ምሳኻትኩም ዝጸናሕኩ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚኪኤል ህዝቅያስ፣ ብጸጋማይ ወገን ዘሎ ካልኣይ ሰኣላይና ድማ ሓድጉ ተስፋሚካኤል፣ ከምኡውን ምስ ሳልሳይ ሰኣላይና ሰሎሙን ደበሳይ ኢና። ክሳብ ከም ሎም ኣብ ዘዘለናዮ ሰላም ሰፎነ ቅነ ንኹልና።